ዝተጸውዐ ኩሉ እንታይ ከም ዝገብሮ? እንታይ ንገብር ኢና? ትፈልጡ ዲኹም ሎማዓንቲ? ክብሪ ንኣምላኽና ይኹን። እግዚኣብሔር ሰናይ እዩ። ሰናይነቱ ኸኣ እንታይ ይገብር ኢኻ? ኣይልወጥን። ክብሪ ንስሙ ይኹን። መዛምራን ጎይታ ይባርኩም። ሰካ ይወስኸልካ። ብመዝሙር ደቂ ጽላት ተመረሱ። እግዚኣብሔር እናባረኸ ይባርኩም። ቀጽሎ። እንኳዕ ደሓን መጻኺ። ኣዳነሽ እባል ሓፍትና፣ ሓፍቲ ክትላለዮ። ኣዳነሽ ትበሃል፣ ዊስካንሰን። ምሽ? ዊስካንሰን እያ ትቕመጥ። በጽሕና መጽያ ኣላ። ሓደ መዓልቲ ኸኣ ሞት ክትገብር ተስፋ ንገብር ማለት እዩ። ክብሪ ንኣምላኽና ይኹን። ሳራ ኸኣ ትፈልጥዋ ኢኹም ንሳራ እኳ። ሳራ ኸኣ መንጎና ኣላ ማለት እዩ። ክብሪ ንኣምላኽና ይኹን። ኣለ ተኺልና ናብ ናይ ቃል ኣምላኽ ግዜና ክንሓልፍ ኢና። ሓንቲ ቃል ከንብብ እየ እሞ ብኡ ድማ ጸሊና፣ ናብ ናይ ሎማዓንቲ ቃል ክንሰግር ኢና። ወንጌል ዮሃንስ ምዕራፍ 10፣ ጎይታ፣ ከምዚ ኢሉ ተዛሪቡ ኣሎ። ሓንቲ ሓሳብ ክወስድ እየ እሞ ካብኡ ድማ፣ ክንርኢ ኢና። እቲ ደገ ኣባጊዕ ኣነ እየ፣ ብኣይ ዝኣቱ ክድሕን ክኣቱን ክወጽእን ከኣ መጓሰ ክረክብ እዩ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጽእ። እንታይ? ህይወት ምስ ተረፉ። ሎማዓንቲ ህይወት ምስ ተረፉ፣ ናይ ትንሳኤ ህይወት ኢና ክንርኢ ማለት እዩ። ስለዚ እስከ ክንጽሊ ኢና፣ እግዚኣብሔር ድማ ቃሉ ክገልጸልና ክምህረና ክንጽሊ ኢና። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኣሜን። እግዚኣብሔር ኣቦ፣ ስለ ዝሃብካና ግሩም ጸሎት፣ ስለ ዝሃብካና ግሩም መዝሙር ነመስግነካ ኣለና። ኣሜን። ብሓቂ ካባኻ እዩ ኮይኑ እሞ ተመስገን። ኣሜን። እግዚኣብሔር ኣቦ፣ ኣብ ልቢ ኣገልገልትና እግዚኣብሔር ኣቦ ጸሎት ስለ ዘቐመጥካ፣ መዝሙር ስለ ዘቐመጥካ ጎይታ ነመስግነካ ኣለና። ኣሜን። ሕጂ ድማ ጎይታ ቃልካ ክትዛረበና ንጽሊ ኣለና። ቃልካ ህይወት እዩ፣ ቃልካ መንፈስ እዩ እሞ ጎይታ ሎሚ ብቃልካ ጌርካ ከተበርትዓና ንጽሊ ኣለና። ኣሜን። ጎይታ ሎሚ ኣብ መንጎና ተቆሪስካ ጎይታ ነፍሲ ወከፍና ከተጽግበና ንጽሊ ኣለና። ኣሜን። ጎይታ ንስኻ ማ ህይወት ኢኻ እሞ ነፍሲ ወከፍና ከተርውየና ንጽሊ ኣለና። ኣሜን። ስለዛ ናይ ዘለኣለም ህይወት ድማ ነመስግነካ ኣለና። ኣሜን። ጎይታ እዛ ህይወት እዚኣ ድማ ሕጂ ጎይታ ብቃልካ ብመንፈስካ ከተብርሃልና ክትገልጸልና ንጽሊ ኣለና። ኣሜን። እዛ ሰዓት እዚኣ ህይወት እዚኣ ጎይታ ኣብ ነፍሲ ወከፍና ከም ዘላ ከምኡ ድማ ክንማልስ ብኣ ድማ ክንሕጎስ ንዓ ድማ ክንፈልጣ ርድኣና ጎይታ። ኣሜን። ጎይታ ከምኡ ስለ ትገብር ተመስገን። ጽቡቕ ዝሰምር መንፈስካ ስለ ትህበና ተመስገን። ንጉባኤኻ ስለ ትዛረቦ ተመስገን። ኣሜን። ንስኻ ጥራሕ ኢኻ ኣብ ማእከልና ብቑዕ መምህር እሞ ስለ ተስተምህረና ተመስገን። ኣሜን። ነፍሲ ወከፍና ስለ ትምህረና ተመስገን። ኣሜን። እግዚኣብሔር ኣቦ ንዓይ ድማ ነተን ቃላት ብትኽክል ክዛረበን ርድኣኒ። ኣሜን። ትብዓት ሃበኒ። ኣሜን። እግዚኣብሔር ኣቦ ብትኽክል ክመቕረን ድማ ኣእምሮን ምስትውዓልን ሃበኒ። ኣሜን። ጎይታ ከምኡ ስለ ትገብር ተመስገን። ስለ ቃልካ ተመስገን፣ ስለ መንፈስካ ተመስገን። እግዚኣብሔር ኣቦ ስለ መጽሓፍ ቅዱስ ተመስገን። ጎይታ ክብሪ ኩሉ ንዓኻ ይኹን ብሽም የሱስ ኣሜን። ክብሪ ንኣምላኽና ይኹን። እዛ ናይ ትንሳኤ ህይወት፣ እዛ ህይወት እዚኣ፣ እዛ ህይወት ምስ ተረፉ ህይወት እዚኣ፣ ነዚኣ ኢና፣ ክንርኢ ማለት እዩ። እዛ ናይ ትንሳኤ መንፈስ፣ እዛ ናይ ትንሳኤ ህይወት፣ ንመንፈስና ጥራሕ ዘይኮነት፣ ንምንታይ ካጥራ ሰብ እንታይ እዩ ዘለዎ? ነፍሲ፣ ስጋ፣ መንፈስ ዘለዎ ብሰለስተ ነገር ዝቆመ እዩ ሓቂ። ስለዚ እዛ ናይ ዘላለም ህይወት፣ እዛ ህይወት እዚኣ፣ ናይ ትንሳኤ ህይወት ድማ ኣብ መንፈስና ጥራሕ ዘይኮነ ኣብ ነፍስና፣ ኣብ ስጋና ከም ትዓዪ ኢና ሎማዓንቲ ክንርኢ ማለት እዩ። ናይ ትንሳኤ ህይወት ክንብል ከለና መብዛሕትኡ ሳዕ፣ መንፈስና፣ መንፈስና፣ መንፈስና ኢልና ስለ ንኸይድ፣ እዛ ህይወት እዚኣ ኣብ ነፍስና፣ እዛ ህይወት እዚኣ ኣብ ስጋና፣ ከየስተማቐርናያ ኢና ብዙሕ ሳዕ ኣብቲ ናትና ተመክሮ ማለት እዩ። በቲ እግዚኣብሔር ካብ ዘላለም ዝመደቦ፣ ንመንፈስ፣ ንነፍሲ፣ ንስጋ ትኸውን እያ። ክብሪ ንኣምላኽና ይኹን። ኣብ ባይታ ግን ኣብ ተመክሮ ናይ ሰባት ክትበጽሕ ከላ ግን ኣብ መንፈስ ተደሪኻ ኣለና፣ ግን ከ ከም ዘይብልና ከኣ ንነብር፣ ከም ዘይብልና ከኣ ንመላለስ ኢና እሞ፣ ነዛ ናይ ዘላለም ህይወት፣ እዛ ህይወት እዚኣ፣ እዛ መንፈስና ተሓቲማ ዘላ ህይወት፣ ኣምላኽ ብመንፈስ ቅዱስ ገይሩ ዝሓተማ ህይወት እዚኣ ንኹሉ እትኸውን እያ። ክብሪ ንኣምላኽና ይኹን። ኣብ መንፈስና፣ ኣብ ነፍስና፣ ኣብ ስጋና እትግለጽ ህይወት እያ። ክብሪ ንኣምላኽና ይኹን። ስለዚ፣ ኣብ ቅድሜና እታ ምዕራፍ 10 ከንብብ ከለኹ ክልተ ነገር ተጠቒስልና ኣሎ። ሰይጣን ኢሉ፣ ሰራቒ ክብሎ ከሎ ንዲያብሎስ ንሰይጣን ይዛረብ ዘሎ። ዲያብሎስ እዚ ሰራቒ እንታይ ክገብር እዩ ዝመጽእ እንተ ኢልና፣ ክሰርቕ፣ ክሓርድ፣ ከጥፍእ። በቃ ሰይጣን ተመጺኡ እዚአን እዩ ስርሑ። እንታይ እዩ ክሰርቕ ዝመጽእ? ናትካ ብለሲንግ ክሰርቕ እዩ ዝመጽእ። እቲ እግዚኣብሔር ኣባኻ ዘቐመጦ በረኸት ሓስዩ ሓሳስዩ ክሰርቕ እዩ ዝመጽእ ማለት እዩ። ናትካ በረኸት፣ እቲ እግዚኣብሔር ንዓኻ ዝባረኸካ በረኸት ሲ ከም ዘየለ ገይሩ ናትካ በረኸት ወሲዱ ኤምፕቲ ክገብረካ ሰይጣን ዝመጽእ። እንታይ ከኣ ተተኻኢሎ ከኣ ብስጋ ከጥፍኣካ ክሓርደካ ከኣ ይመጽእ። ተተኻኢልዎ ኸ ዓቕሚ ደኣ የብሉን እምበር ካብታ ናይ ዘለኣለም ህይወት ክሓከካ ኢኻ ዝደሊ። ከጥፍኣካ ማለት ሲ ስምካ ኣብቲ መዝገብ ህይወት ተጻሒፉ ከም ዘይነበረ ክገብረካ እዩ ዝመጽእ ማለት። ስለዚ ሰይጣን እንታይ ክገብር እዩ ዝመጽእ? ክሰርቕ፣ ክሓርድ፣ እንታይ ከ ክገብር? ከጥፍእ። ስለዚ ኣብ ኩሉ እዩ ዝዓይ። ክሰርቕ ኣብ ነብስኻ ዘሎ ነገራት፣ ንኣብነት በቃ ጎይታ ሓታ ዘይብልካ፣ ሓጎስ ከም ዘይብልካ፣ ሰላም ከም ዘይብልካ ገይሩ ኤምፕቲ ይገብረካ ማለት እዩ። ተኻኢሎ ብስጋኻ ከጥፍኣካ፣ ክሓርደካ፣ ብሓደጋ ገይሩ ብገለ ገይሩ ከጥፍኣካ። ተተኻኢሎ ኸ ድሕሪት ሓሊፉ ኸ ካብታ ናይ ዘለኣለም ህይወትካ ክሓከካ ብዘብል ናብ ዘይለየካ መዓሙቕ ኣትዩ ካብኣ ድማ እንታይ ክገብረካ? ጠቕላላ ክሓከካ እዩ ድሌቱ። ዓቕሚ ኣለዎ ዶ የብሉን ካልእ ጉዳይ፣ እታ ድሌቱ ግን ከምኡ እያ። ስለዚ ሰይጣን እንታይ እዩ? ወላ ተጋጊ፣ ሓንቲ መዓልቲ ተጋጊ ጽቡቕ ክሓስበልኩም ኢኹም ኣይትጸበዩ። ከምዚ ሓንሳ ሓንሳ ሲ ዋላ እቲ ክፉእ ሰብ እንታይ ይገብር ሓንሳ ሓንሳ ገለ ሞሊቕዎ ጽቡቕ ክሓስብ ይኽእል እዩ። ሂትለር ሓደ መዓልቲ ሲ ናይ መወዳእታ ደንጊጹ ተባሂሉ ሲ ንሓንቲ ትቕተል ዝነበረት ሪጋኣ ሲ ሻምነይቲ ዝነበረት ሲ ንድሕሪት መሊስዋ ማለት እዩ። ድሒሩ ቀቲሉ። ኣትሊስት ገለ ነገር ናይ ድንጋጸ ባህርስ ኣርእዩ ማለት እዩ። ዝኸፍአ ሰብ ዝበሃል እኳ ሲ ገለ ናይ ሂማኒቲ ባህርስ ኣለዎ፣ ናይ ምድንጋጽ ባህሪ ኣለዎ። ሰይጣን ግና ብባህሪ በቲ ናቱ ኔቸር እንታይ የብሉን? ጠቕላላ ድንጋጸ ዝበሃል የብሉን። ጠቕላላ ጽቡቕ ነገር ክሓስብ ኣይክእልን። ዛትስ ዋይ ሕድገት ሓጢኣት ዘይብሉ ፈጺሙ እንታይ ኮይኑ? ተደርቢዩ ማለት እዩ። ስለዚ ሰይጣን ማለት ዲያብሎስ ማለት ናይ መወዳእታ ጸላኢኻ። ወላ ተጋጊ ጽቡቕ ክሓስበልኩም ኢኹም ኣይትጸበዩ። ወላ ተጋጊ ምሻል ሓንሳ ሓንሳ ሞሊቐካ ዋላ ጽቡቕ ምሕሳብ ገለ መለ ዝበሃል ኣብቲ ክፉእ ሰብ ከምኡ ዝበሃል ክሓስብ ኣይክእልን እዩ። ክሰርቕ፣ ክሓርድ፣ ከጥፍእ እዩ ዝመጽእ። ብኻልእ ከ መን ከኣ ኣብዛ ቁጽሪ 10 ከኣ ተገሊጽልና ኣሎ። ጎይታ ከኣ ተገሊጹ ኣሎ ማለት እዩ። እዚ ጎይታ እዚ ከኣ እንታይ ክገብር እዩ ክመጽእ እዩ? ህይወት ምስ ተረፉ ክረክብ። ክብሪ ንኣምላኽና ይኹን። ስለዚ ክልተ ተጻረርቲ መንግስቲ ኣለዉ፣ ክልተ ሰባት ኣለዉ፣ ክልተ ፐርሰንስ ኣለዉ። ምስ መን ንሓብር እዩ እቲ ጉዳይ ማለት እዩ። ድሕሪ ዳ ንሰይጣን ባይታ ብዝሃብናሉ መጠን እንታይ ዝገብር? ናትና ብለሲንግ፣ እቲ ኣምላኽ ዘቐመጦ ብለሲንግ ክሰርቕ፣ ከጥፍኣና፣ ክሓርደና፣ ከጥፍኣና እዩ መደቡ። ምስ ጎይታ እንተረኺብና ድማ እታ ህይወት፣ እታ ናይ ዘለኣለም ህይወት ኣብ ውሽጥና እናስተማቐርና፣ እናተሓጎስና፣ ብሰላም፣ ብሓጎስ፣ ብዕረፍቲ ተመሊእና ድማ ንነብር ማለት እዩ። ስለዚ ነዘን ክልተ ህይወት እዚኣተን ኢና ክንርእየን ማለት እዩ። ኣብ ቀዳማይ መልእኽቲ ዮሃንስ ምዕራፍ 5 ክዛረብ ከሎ፣ እቲ ወዲ ዘለዎ እንታይ ኣለዎ ኢሉ? ህይወት ኣለዎ ኢሉ ማለት እዩ። እቲ ወዲ ዘይብሉ ኸ? ህይወት የብሉ። ስለዚ ኣብዛ ህይወት እዚኣ ኸ እንታይ እዩ ዘሎ? ንኣብነት ኣብ ቆሎሴ ምዕራፍ 3 ቁጽሪ 4 ኸኣ ክርስቶስ ህይወትና ምስ ዝግለጽ ኢሉ ሽዑ እንታይ ኮይና? ምስኡ ብኽብሪ። ንኤናይ ክርስቶስ ህይወትና ምስ ዝግለጽ ኢልዎ ኣሎ ማለት እዩ። ኣብ ዮሃንስ ምዕራፍ 14 ቁጽሪ 6 ክርስቶስ እንታይ ኢሉ? ብጎይታ በዓል እንታይ ኢሉ? ኣነ መንገድን ሓቅን ህይወትን እየ። ስለዚ ክርስቶስ እንታይ እዩ? ህይወት እዩ። ክርስቶስ ህይወት እዩ። ክርስቶስ ከኣ ህይወትና እዩ። ኣሜን ዶ? ክርስቶስ እንታይ? ህይወት እዩ፣ ህይወትና ከኣ እዩ። ክርስቶስ ህይወትና ምስ ዝግለጽ ኢልዎ ኣሎ። ንሱ ከኣ እንታይ ኣሎ? መንገድን ሓቅን ህይወትን እዩ ኢልና ኣሎ። እቲ ብኡ ዝኣምን ድማ እንታይ? ናይ ዘለኣለም ህይወት ኣላቶ ኢልና ኣሎ። እታ ህይወት ድማ እንታይ ጌርና ኢና? ተቐቢልናያ ኢና። ኣላትና እታ ህይወት፣ እታ ኣብ ኣቦን ኣብ ወድን ዝነበረት ህይወት ሕጂ ድማ እንታይ ኮይና ንዓና? ተገሊጻ ኣባና ሓዲራ ኣላ። ክብሪ ንኣምላኽና ይኹን። ክርስቶስ እንታይ ኢና ንዓና ሕጂ? ህይወትና እዩ። እዚ ሕጂ ብህይወት ዘምስ በእንተ ዘፍቀረኒ፣ ህይወቱ ናብ በጃይ ዘሕልፍ ወዲ ኣምላኽ እምበር ኣነስ ስለዚ ክርስቶስ ኣይኩን ህይወትና። ፍለጥዎ ኣይትፍለጥዎ፣ ተመከርዎ ኣይትመከርዎ፣ ኣብ ባይታ ርኸብዎ ኣይትርከብዎ፣ ኣብ ባይታ ክርስቶስ ኣይኩም ህይወትኩም እዩ። እታ ናይ ዘለኣለም ህይወት እንታይ ኮይና? ብመንፈስ ቅዱስ ኣብ ውሽጥና እንታይ ኮይና ኣላ? ኣብ መንፈስና እንታይ ኮይና ኣላ? ሓዲራ ተሓቲማ ኣላ ማለት እዩ። ሕዚ እታ ኣብ ውሽጥና ዘላ ህይወት፣ ናይ ዘለኣለም ህይወት፣ እታ ናይ ጎይታ ህይወት ንዓና ንዛረብ ዘለና ማለት ክርስቶስ ንዓና እንታይ ናይ ሕጂ ህይወትና እዩ። ወዲ ኣምላኽ ዝኣምን ንሱ ናይ እንታይ ኣላቶ ኢሉ? ናይ ዘለኣለም ህይወት እንታይ ኣላቶ? ኣላቶ። ኣላቶ ክህልወና ኣይኮነን ዝብል ዘሎ። ኦረዲ ኣብ መንፈስና እንታይ ኮይኑ ኣሎ? ተሓቲሙ፣ ተፈጺሙ፣ ተወዲኡ ኣሎ። ክብሪ ንኣምላኽና ይኹን። ናይ ዘለኣለም ህይወት ብሕጂ ኣይኮንናን ክንረኽባ፣ ተጓዒዝና ኣይኮንናን ክንረኽባ፣ ጎይታ ምስ መጸ ኣይኮንናን ክንረኽባ። ዝኾነ ዓይነት ሃይማኖታዊ ኣመለኻኽታ ዘለዎ ሰብ እንታይ እዩ ዝኣምን? ብዛዕባ ናይ ዘለኣለም ህይወት ክዛረባ ከሎ፣ እንድዒ እንታይ ንፈልጥ፣ ጎይታ ምስ መጸ ሽዑ ክፈርደና እዩ ዝብለካ። ንሕና ግና ናይ ዘለኣለም ህይወት ሕጂ ኣላትና። ክብሪ ንኣምላኽና ይኹን። ህይወት ጥራሕ ዘይኮነ፣ ህይወት ምስ ተረፉ፣ ማለት ንነፍስን ንስጋን ዝኸውን ተረፍ እውን ኣለዎ። ክብሪ ንኣምላኽና ይኹን። ዮሃንስ ምዕራፍ 3 16 ድማ ከምኡ ይብለና፣ ንህይወት ክርእይዋ እምበር ይብለና። ስለዚ እቲ ወዲ ኣምላኽ ዝኣምን ንህይወት እንታይ ይገብራ እዩ? ይርእያ እዩ። እንታይ ትግበራ እታ ህይወት? ትረአ። ብምንታይ ኢኻ ትረአ? ጽሩያት ልቢ ንኣምላኽ ክርእይዎ እዮም ማለት እንታይ ማለት እዩ? ጽሩያት ልቢሲ ንኣምላኽ ክገብርዎ እዮም፣ ክርእይዎ እዮም። ኣምላኽ ይረአ ድዩ? ኣምላኽ ይረአ? ናይ ዘላለም ህይወት ትረአ ድያ ብዓይንኻ? ኣይትረአን እያ። ግን ከ ብምንታይ ኢና ንርእያ? በቲ ናይ ውሽጢ ሰብና ግና እንታይ ንገብራ ኢና? ንርእያ ኢና፣ ነስተማቕራ ኢና፣ ንድህስሳ ኢና። ንኣብነት ሰላም ይስማዓኩም፣ ብጎይታ ትሕጎሱ፣ ብጎይታ ዕረፍቲ ይስማዓኩም፣ ብጎይታ ሕጂ ክንዝምር ጸኒሕና ሓቂ። እዚኣታ ናይ ዘላለም ህይወት። ኣሜን። ክብሪ ንኣምላኽና ይኹን። ጽሩያት ልቢ ንኣምላኽ ክርእይዎ እዮም ማለት፣ በቃ ንኣምላኽ ክሰርሕ ከሎ ኣብ ህይወትካ፣ ኣምላኽ ገለ ግብሪ ክገብር ከሎ ኣብ ህይወትካ እንታይ ትገብሮ? ትርእዮ። ኣብ ኩሉ ተግባራቱ እግዚኣብሔር፣ ኣብ ኩሉ ተግባር፣ ለውሃቱ ኣብ ኩሉ ተግባራቱ ኢልና፣ ኣብ ኩሉ ለውሃት እግዚኣብሔር ትርኢ፣ ኣብ ኩሉ እቲ በረኸት እግዚኣብሔር ትርኢ። ኣሜን። ስለዚ እቲ ጽሩይ ልቢ ንኣምላኽ ይርእዮ እዩ። እቲ ናይ ዘላለም ህይወት ዘለዎ ንኣምላኽ እንታይ ይገብሮ እዩ? ይርእዮ እዩ። ብዒንትና ኣይኮንና ንርእዮ፣ በዚ ፊዚካል ዒንትና ኣይኮንና ንርእዮ። ንኣምላኽ ርኢኹሞ ትፈልጡ ኢለኩም እንታይ ይመስል? ንርእዮ። ኣይረኣናዮን ከዓ ንርእዮ ኢና። ክልቲኡ መልሲ። ኣይረኣናዮን፣ ብዒንትና ኣይረኣናዮን፣ መንፈስና ግና ርኢናዮ ኢና። ክብሪ ኣምላኽ። ምኽንያቱ ለውሃቱ ኣብ ምንታይ እዩ? ኣብ ኩሉ ተግባራት እዩ። እዚ ክንዝምሮ ጸኒሕናስ መንፈስ ቅዱስ እውን ይምሰል። ህይወት ዘላለም ስለ ዘለኩም እዩ። ክትጽልዩ ከለኹም፣ ጎይታ፣ ጎይታ ክትብሉ ከለኹም ሲ ዳግም ስለ ዝተወለድኩም እዩ። ህይወት ዘላለም ስለ ዘለኩም እዩ። ክብሪ ንስሙ ይኹን። ስለዚ ጽሩያት ልቢ ንኣምላኽ እንታይ ይገብርዎ እዮም? ይርእይዎ እዮም። ስለዚ እቲ ብወዲ የሱስ ክርስቶስ ዝነበረት ህይወት ንዓና ድማ ዝተቐበልናያ ኣባና ሓዲሩ ዘሎ ድማ ብምንታይ ኢኻ ትግለጽ? ብመንፈስ ቅዱስ ኢኻ ትግለጽ። ስለዚ ራእዩ ኣቦ ኣብ ሰማይ ኮይኑ ንወዱ ልኢኹ፣ ንወድስ ብዘይካ ኣቦ ሓደ እኳ ዝፈልጦ የለን። እቲ ነቦ ኸ ብዘይካ ወዲ ሓደ እኳ ዝፈልጦ የለን። እዚ ኣቦ እንታይ ጌርና? ንወዲ ክንፈልጦ እንታይ ጌርና? ገሊጽልና። ክብሪ ንኣምላኽና። ገሊጽልና ጥራሕ ዘይኮነ ኸዓ ንወዱ ኣብ ውሽጥና እንታይ ገይሩ? ንጎይታ ዝተቐበልና መዓልቲ ወዲ ሓቲሞ ውሽጥና። ኣሜን። እታ ዝሓተሞ ኣብ ውሽጥና ምስ ሓተሞ ብምንታይ እያ ትግለጽ መሲልኩም? ብመንፈስ ቅዱስ ኢኻ ትግለጽ። ክብሪ ንኣምላኽና። ስለዚ ኣብቲ ናይ ምድሓንና ኤክስፒሪየንስ ክንመጽእ ከለና፣ ኣብቲ ናይ ህይወት፣ ኣብ ናይ ምድሓንና ተመክሮ ክንኣቱ ከለና ስላሴ ኢና ንሪኦ። ኣቦ ኣብ ሰማይ ኮይኑ ንወዱ ሓቲሞ፣ እቲ ወዱ ኣብ ውሽጥና ምስ ሓተሞ ድማ ኣባና ድማ ብምንታይ ዝግለጽ? ብመንፈስ ቅዱስ ድማ እንታይ ይገብር? ይግለጽ። ማኒፈስት ድማ ይኸውን። ብመንፈስ ቅዱስ ድማ እንታይ ንገብር? ብመንፈስ ቅዱስ ንሕጎስ፣ ብመንፈስ ቅዱስ ሰላም ንረክብ፣ ብመንፈስ ቅዱስ ንዝምር፣ ብመንፈስ ቅዱስ ንጸሊ። ሽዑ እንታይ ትገብር? እታ ህይወት ኣብ ውሽጥና ዘላ፣ እታ ኣቦ ኣብ ሰማይ ኮይኑ ዝሓተማ፣ ወዱ ድማ ኣብ ውሽጥና ዝኣቱ ብመንፈስ ቅዱስ ኮይና ድማ እንታይ ትገብር? ትግለጽ ማለት እዩ። ኣሜን። ክርስቶስ ህይወትና እንታይ ትገብር? ትግለጽ እያ ህይወት። ክብሪ ንኣምላኽና ይኹን። ቲዮሪ ኣይኮነትን ናይ ዘላለም ህይወት። ኣብ ሓሳብና ጥራሕ ኣይኮነትን ዘላ ናይ ዘላለም ህይወት። ሪል እያ፣ ፋክት እያ። ኣምላኽ ኣብ ውሽጥና ከም ዘሎ፣ ህይወት ዘላለም ኣብ ውሽጥና ከም ዘሎ እንታይ እዩ? ሓቂ እዩ፣ ፋክት እዩ። ኣብ ተመክሮ ከም ዘየገድስ ሓቂ ግን እሱ እዩ። ኣሜን። ክብሪ ንኣምላኽና ይኹን። ኣሜን። ሕጂ ግን እንታይ ኢና ዛረብ ዘለና? ኣብቲ ናትና ኤክስፒሪየንስ ክመጽእ ከሎ፣ ኣብቲ ናትና ተመክሮ ክመጽእ ከሎ ከመይ ይኹን? ስለዚ ብመንፈስ ቅዱስ ምስ ተገልጸት ድማ ንሕና ድማ እንታይ ንገብራ? ነስተማቕራ። ሮሜ ምዕራፍ 1 ቁጽሪ 4 ክዛረብ ከሎ፣ ንሱ የሱስ ክርስቶስ ጎይታና ኢሉ፣ ካብ ሙታት ብምትንስኡ ኢሉ፣ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ተጋህደ ሲ ናይ ምንታይ ዘረባ እዩ? እዩ እኳ። ወዲ ኣምላኽ ንየሱስ ቅድሚ ትንስኡ? Yes. አ? Yes. ምስ ሞተ ግን እንታይ ተጋሂዱ? ብናይ ምንታይ ሓይሊ? ብናይ ትንሳኤ ሓይሊ፣ ብመንፈስ ቅዱስ። እንታይ ኮይኑ ግን? ተጋሂዱ ማለት፣ ማኒፈስት ኮይኑ ናብ ደገ ወፂኡ ማለት እዩ። ክብሪ ንኣምላኽና ይኹን። The same thing ድማ ናትና ተመክሮ ድማ ልክዕ ከምኡ ኢና። የሱስ ወዲ ኣምላኽ ምዃኑ ሲ ኩሉ ይፈልጥ እዩ። ኣቦ ወዲ ምዃኑ ይፈልጥ እዩ። ሰይጣን ከይተረፈ ይፈልጥ እዩ። ግን ከ እታ ህይወት ከ ብምንታይ ትግለጽ? ከ ብመንፈስ ቅዱስ እያ ትግለጽ። ብሓይሊ መንፈስ ቅዱስ እያ። ብመንፈስ ቅድስና ክብል ከሎ ልክዕ ብዛዕባ እንታይ ይዛረብ ዘሎ? መንፈስ ቅድስና ክብል ከሎ ልክዕ ብዛዕባ መንፈስ ቅዱስ ይዛረብ ዘሎ። ኦብቪየስሊ፣ ማለት መንፈስ ቅዱስ ብብዙሕ ኣስማት ተጸዊዑ ንረኽቦ ኢና። መንፈስ ቅዱስ፣ መንፈስ የሱስ ክርስቶስ፣ መንፈስ ቅድስና፣ መንፈስ ሓይሊ እናበለ ብብዙሕ ነገር ነዚ ብምሉእ ንምንታይ ዘተኩር? ብዛዕባ መንፈስ ቅዱስ እዩ። መንፈስ ኣምላኽ፣ መንፈስ ኣምላኽ፣ መንፈስ ቅዱስ፣ እዚ ኩሉ ናይ መንፈስ ቅዱስ መጸውዒ እዩ ማለት እዩ። ስለዚ መንፈስ ቅዱስ ዝኾንናዮ ድማ እንታይ ይገብረልና እዩ? የግህደልና እዩ። ስለዚ ዝረኸብና ጸጽቡቑ ዘበለ፣ ጸጽቡቑ ዘበለ ክንገልጽ ኮልና ሲ እታ ናይ ህይወት፣ ናይ ዘላለም ህይወት ንርኢ። ኣሜን። ንኣብነት ዕረፍቲ ክትረኽቡ ከለኹም እታ ፍረ ናይ መንፈስ ቅዱስ ናይ ዘላለም ህይወት ምዃና ፍለጡ። ሰላም ክትረኽቡ ከለኹም፣ ሓጎስ ክመልኣኩም ኩሉ። እዚ እንታይ እዩ? ናይታ ናይ ዘላለም ህይወት ማኒፌስቴሽን እዩ። ምግሃድ እዩ። ትገሃድ እያ ዘላ እምበር ኣላ እኮ ውሽጡ። ሓንሳ ሓንሳ፣ ንኣብነት ብእምነት ክትከውን ከለካ ሓንሳ ሓንሳ በቃ ኩሉ እዩ ዝኾነልካ። በቃ ሽዑ፣ ኣምላኽ በቃ ካብ ስንፋስካ ይቐርብ፣ ካብ ስንፋስ ይቐርብ። ከምኡ መዝሙር፣ ወላ ትዝምሮ መዝሙር ከምኡ እዩ። ካብ ስንፋስ ይቐርብ፣ ኣምላኽ ቀረበ፣ ኣምላኽ ከምኡ ኢኻ ትዝምር ድሓር መንፈስ ኮይንካ። እንድሕር ደኣ ቁሩብ መንፈስ ዝሕል ኢልካ ኸዓ ኣምላኽ በቃ ሚልዮናት ማይል ርሒቑ ከም ዘሎ ኮይኑ ስለ ዝስምዓካ በቃ ርሒቑ ዘሎ ኮይኑ ይስምዓካ። ኣሎ እኮ። ኣሎ እኮ ምሳኻ። ኣይርሓቕ እኮ። ኣብ ውሽጥና እኮ ኣሎ እዩ። እቲ መንፈስ ምዃንካን ዘይምዃንካን ሲ ነቲ ናትካ ኤክስፒሪየንስ፣ ነቲ ናትካ ተመክሮ ደኣ እዩ ዝጸልዎ እምበር ጎይታ እኮ ኣሎ እዩ። መንፈስ ቅዱስ ምስ ተሓተምና ሲ ኣብኦም ክሓድር፣ ካብኦም ድማ እንታይ ክገብር እዩ? ኣይክኸይድን። መንፈስ ቅዱስ ኣባና ይሓድር እዩ። መሕደሪ መንፈስ ቅዱስ ኢና። ካባና ኸ እንታይ ይገብርን? ኣይከይድን። ኣይከይድን እዩ። ኣሎ መንፈስ ቅዱስ። ነቲ መዓልቲ ብርሃን ዝተሓተምኩሉ መንፈስ ቅዱስ ግን እንታይ ኣይትግበርዎ እዩ? ኣይተጉይዎ። መንፈስ ቅዱስ ግን እንታይ ይገብር ሽዑ? ይጉይ። ስቕ ይብል እሞ ሽዑ ኣምላኽ ካባና ሚልዮናት ማይል ዘሎ ኮይኑ ይስምዓና። ርሑቕ ዘሎ ኮይኑ ይስምዓና። ጸሎትና ዘይስማዕ ኮይኑ ይስምዓና። እንታይ ትገብር ሽዑ? እታ ናይ ህይወት ዘለኣለም ኣይትገሃድን። ኣብ ናታ ተመክሮ ክመጽእ ከላ ሲ ስቕ ትብል። ግን ከኣ እቲ እግዚኣብሔር ኣብ ውሽጥና ምህላው ሓደ ፋክት እዩ። በዚ ኣይትጠራጠሩ፣ ንዘለኣለም ኣይትጠራጠሩ። ግን ከ ምድሪ ጽልምት ክትብለካ ከላ ኸኣ ስም ጎይታ ጸዊዕካ፣ ጸዊዕካ፣ ጸዊዕካ። ሽዑ እታ መንፈስ ቅዱስ ኣብ ውሽጥና እንታይ ትገብር? ትገሃድ፣ ትግለጽ፣ ትመጽእ፣ ትመጽእ። ሽዑ ጎይታ ቀረባ ከም ዘሎ ትፈልጥ። ጎይታ እኮ ኣይረሓቐን፣ ግን ስቕ ይብል። ኣምላኽ እኮ ኣይረሓቐኩም፣ ግን ስቕ ይብል። ምክንያቱ ጉህዩ ስለ ዘሎ። መንፈስ ቅዱስ ምስ ተሓጎሰ ግን ሽዑ እንታይ ይገብር? መንፈስ ቅዱስ ተሓጒሱ። ከምዚ ቆልዓ ተሓጒሱ እንታይ ይገብር? ድሌቱ ምስ ገዛእቱ ጥርጥር ይብል፣ ሓቂ። ይሕጎስ፣ ገለ መለ፣ ሓቂ። ዋላ ገለ ተገዚኦም ቁሩብ ዝላ፣ ዝላ፣ ዝላ ይብል፣ ሓቂ። ሰብ ድማ መንፈስ ቅዱስ ምስ ተሓጎሰ፣ ናንታ ህይወት ዘለኣለም ምስ ረኣየ እንታይ ይገብር ሽዑ? ዕልልልል ይብል፣ ይዝምር፣ ይጭድር፣ በቃ ሃሌሉያ ይብል፣ ገለ መለ ማለት እዩ። ኣሜን። እሞ ኣቦኻ ከምኡ እዩ ማለት እዩ። ቆልዓ እታ ትግለጽ እያ ዘላ። ኣቦኡ ኩሉ ሳዕ የፍቅሮ እዩ። ነቲ ህፃን ሓቂ። Yes. ኩሉ ሳዕ የፍቅሮ፣ ኩሉ ሳዕ ይከናኸኖ፣ ኩሉ ሳዕ ይገብረሉ እዩ። እታ ሽዓ ክረኽባ ከሎ ግን ይሕጎስ። The same thing ድማ ናይ ዘለኣለም ህይወት ድማ ንዓና ኣብቲ ናትና ተመክሮ ከምኡ እያ ኣላ። ሽዑ ግን ገለ ምስ ኮንና ግን በቃ ንሕጎስ፣ ንዝምር፣ ሰላም ይበዛና። ማኒፌስቴሽን እዩ። ኣብቲ ናትና ኤክስፒሪየንስ ኢና ንረኽቦ እምበር ኣምላኽ ኩሉ ሳዕ ኣብ ውሽጥና ኣሎ። ክብሪ ንስሙ ይኹን። ኣሜን። ናብ ሮሜ ምዕራፍ 8 ክንከይድ ኢና። ክነንብብ ኢና ገለ ንብሕ ዝበለ ሓሳባት ካብ 1 ጀሚረ ዋላ ከንብቦ እየ። እምበኣርሲ ሕጂ እቶም ብክርስቶስ የሱስ ዘለዉ ኩነኔ የብሎም። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት እዩ፣ ካብቲ ሓጢኣትን ሞትን ሓራ ኣውፂኡኒ እዩ እሞ እዩ። ሕጂ ራእዩ፣ እዚ እቲ እግዚኣብሔር ዝገብሮ ዘሎ ስራሕ ኣብ መንፈስ፣ ናይ መንፈስና ስራሕ እዩ። ሓቂ፣ ካብቲ ሕጊ ሞታትን ሓራ ኣውፂኡና፣ ናይ ዘለኣለም ህይወት ኣብ ውሽጥና ሓቲምዋ፣ ናይ ዘለኣለም ህይወትና እዚኣ እታ ኣብ መንፈስና ዝተሓትመት ሕትመት በታ ብጎይታ ዝኣመናላ መዓልቲ እቶም ክርስቶስ ዘለዉ ኩነኔ የብሎምን ኢሉ ካብ ኩነኔ ኣድሒንና እዩ፣ ኣብ መንፈስና ድማ ሓቲምዎ እዩ። እዚኣ በቃ እታ ናይ ተቐበልናያ፣ ማሕተም መንፈስ ቅዱስ ዝተሓተምናላ መዓልቲ እያ። ኣሜን። ዝዛረብ ዘሎ። ሽዑ ግና፣ ሽዑ ናት ናይ ኤክስፒሪየንስ፣ ናይ ህይወት፣ ናይ ተመክሮ ናይ ሰብ እዩ ዝመጽእ ዘሎ። እንታይ ኢሉ ሽዑ? ንሕጊ ብስጋ ስለ ዝደኸመ ክገብሮ ዘይከኣሎ ኣምላኽ ንወዱ ምስ ሓጢኣት ብስጋ መስዋእቲ ሓጢኣት ልኢኹ፣ ነቲ ሓጢኣት ብስጋ ክኾነኖ፣ ኣባና ብመንፈስ እምበር ብስጋ ከኣ ብዘይንማለስ፣ እቲ ድሌት ሕጊ ከምኡ ኮይኑ ክምላእ ኢሉ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ እዩ ምዃኑ፣ እቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። ስለዚ እቲ ሓሳብ ስጋ እንታይ እዩ? ሞት እዩ። እቲ ሓሳብ መንፈስ ግና ህይወትን ሰላምን። እቲ ሓሳብ እንታይ? ሕጂ ረኣይዎ። እቲ ሕጊ መንፈስ ኣትዩ ኣብ ውሽጥና፣ ካብ ሕጊ፣ ካብ ሞት፣ ሓጢኣት እንታይ ገይርና እዩ? ሓራ ኣውፂኡና። ሓራ ኣውፂኡና እዩ፣ ሓቂ? ሽዑ ኸ እንታይ እዩ? ሓሳብ ስጋ፣ ሓሳብ መንፈስ እንታይ እዮም? መጻርርቲ እዮም ኩሉ ሰብ። ናብቲ ናይ ሰብ ተመክሮ እዩ ዝመጽእ ዘሎ ሕጂ። ምዕራፍ 8። ስቲል ምዕራፍ 6፣ ምዕራፍ 7 ተዛሪቡ ምሽ? ሽዑ ነቲ ሓሳብ ስጋ መንፈስ እንተቐተልኩምዎ። ኣትበልና፣ ሓቂ? ስለዚ ሓሳብ ስጋ ኣሎ ማለት እዩ። ንኣብነት ኣብ ስምዒትካ፣ ኣብ ሓሳብካ፣ ኣብቲ ናትካ ልቢ፣ እንታይ ይገብረካ? ኣምላኽ ርሑቕ ከም ዘሎ፣ ቀልጢፍካ ትቁጣዕ፣ ምስ ኣሕዋትካ ተንጸርጽር፣ ምስ ኣሕዋትካ ትጻላእ። እዚ ኩሉ ይኸውን። ሓቂ ሓሳብ ስጋ እዩ። ነዚ ሓሳብ ስጋ ድማ እንታይ ብመንፈስ እንታይ ተገበርኩሞ? እንተቐተልኩምዎ። እቲ ሓሳብ ስጋ ምስ ኣምላኽ ጽልኢ ምዃኑ ኣብ ናይ ነፍሲ ይዛረብ ዘሎ። ሕጂ ኣብ ነፍስና ኣቲና ክንዛረብ ኢና። ኣብ ሓሳብና፣ ኣብ ስምዒትና፣ ስምዒትና ንኣብነት ክብለኩም፣ ብፍላይ እዘን ደቂ ኣንስትዮ ኣሕዋትና ስምዒት ናይ ሰብ ብጣዕሚ ሰንሲቲቭ። ሓቂ ካብ ወዲ ስታበርን ይኸውን፣ ዕቡይ እዩ። እሳ እያ ትስበሮ። ናይ ደቂ ኣንስትዮ ባህሪ ከዓ ኣብ ስምዒት እዩ። ቀልጢፈን ይኹርያ፣ ቀልጢፈን ይሕጎሳ፣ ቀልጢፈን ይዕልላ፣ ቀልጢፈን ከዓ ትንክፍ ተቢልካየን ከዓ ይሓዝና። ስምዒት ናይ ሰብ እንታይ የድልዮ? ምፍዋስ የድልዮ። ሓቂ ነቲ ሓሳብ ስጋ ቀልጢፍካ ትሕጎስ፣ ቀልጢፍካ ትሓርቕ፣ ቀልጢፍካ ትጉይ እንድሕር ዳላ ኮንካ ሂሊንግ የድልየካ ነቲ ስምዒትካ። ጎይታ ጥራሕ ኢኻ ነዚኣ ዝፍውሳ። ብሓሳብ በቲ መንፈስ ሓሳብ ጌርካ እንታይ ትገብሮ? ነቲ ኣብ ስጋኻ ዘሎ ወይ ድማ ኣብ ሓሳብካ ዝዋጋእካ፣ ካብ ስጋኻ ዝምንጩ ዘሎ ሓሳብ እንታይ ትገብሮ? ትቐትሎ ማለት እዩ። ሽዑ ብዝቐተልካዮ መጠን እታ ካብ መንፈስካ ዘላ ህይወት ድማ እንታይ ትገብር? ሰላምን ሓጎስን ድማ ይወጽእ ማለት። ስለዚ ነፍሲ ማእከላይ ናይ ስጋን ናይ መንፈስን እዩ። ሓቂ ነፍሲ ብዝመገብካያ ድማ እንታይ ትገብር? ካብ መንፈስ እንድሕር ተመጊባ ሰላም፣ ሓጎስ ትፈሪ ማለት እዩ። ካብ ስጋ እንድሕር ተመጊባ ኸ ቂምታ፣ ጓሂ፣ ሓዘን፣ ምንጽርጻር፣ ቅንኢ፣ ሻራ፣ ምብእኣስ ትፈሪ ማለት እዩ። እስኩም ኣለኹም? እዚ ምስ ኮነ ኸ እንታይ ይገብር ሽዑ? ኣብ ስጋኻ ኸ ክልተ ነገራት ይዓይ። ውጽኢት ናይ ነፍሲ ድማ ኣብ ስጋ እዩ ዝግለጽ። ውጽኢት ናይ ነፍሲ ኣብ ምንታይ እዩ ዝግለጽ? ነፍስና ውጽኢት ወይ ናይ መንፈስና ወይ ናይ ስጋና እዩ። ውጽኢት ናይ ነፍስና ድማ ኣብ ስጋና እዩ ዝግለጽ። ድሕር ደኣ ትሕጎስ ትዝምር ኣለኻ፣ ትገብሮ ዘበለ ኩሉ ሰናይ ጽቡቕ ይኸውን። ኣብ ባይታ ትገብሮ። እንድሕር ደኣ ነፍስኻ ብስጋ እንድሕር ደኣ ተገዚኡ ተመሊኹ፣ ትገብሮ ዘበለ ኩሉ እኩይ፣ ምስ ሓውኻ ክትበኣስ ትራጸም ትውዕል። ምንም ዘይገበርካ ክትጻላእ ትውዕል ማለት እዩ። እዚ እዩ ፍልልይ እዩ። ሕጂ እዚኣቶም ክልቲኣቶም እቶም ዓንቶይ ዘንበብናዮም ኣብ ዮሃንስ ምዕራፍ 10 ሰይጣን እንታይ ክገብር እዩ ዝመጽእ? ክሰርቕ፣ ክሰርቕ፣ በረኸትካ ክሰርቕ እዩ ዝመጽእ። ቅድም ምስ ኣምላኽ ይባእሰካ፣ ድሓር ድማ ምስ ኣሕዋትካ ይባእሰካ። ኣሕዋትካ is your blessing። ኣሕዋትካ ናትካ ብለሲንግ። ስለዚ እቲ ነቲ ሓሳብ ስጋ መንፈስ እንታይ ክንገብሮ ይግባኣና እዩ? ክንቀትሎ ይግባኣና እዩ። ኣብ ሓሳብና ገለ ነገር ክመጽእ እንከሎ፣ ገለ ሓሳብ ምስ መንፈስ ኣምላኽ ዝጻረር ነገር ክመጽእ እንከሎ፣ በቲ ኣብ ውሽጥና ሓዲሩ ዘሎ መንፈስ ጌርና እንታይ ንገብሮ? ንቐትሎ። እስኪ ምንድን ኣሎ? ዝኾነ ሰብ ከምዚ ዝኾነ የለን። ክብሪ ንኣምላኽና ይኹን። ስለዚ ነፍስና እንታይ ንገብራ? እዚ ኸዓ ብምንታይ ንገብሮ መሲልኩም? ብቓል ኣምላኽ ብምንባብ። እቲ ቃል ኣምላኽ እንታይ እዩ? ማይ ይሓጽበካ እዩ። ነፍስኻ የጽርያ እዩ። ንነፍስኹም ከዓ ባዕልኹም ተድሕንዋ። ንነፍስኹም ባዕልኹም ተድሕንዋ። ብቐዳማይ ትገርመኒ፣ እናንበብኩ ከለኹ ኣብ ፍልጠት ዘንበረኹ እኳስ ንሎጥሲ መመላእኽቲ መጺኦም ጎይቶም፣ ጎይቶም፣ ጎይቶም ኣውጺኦሞ እዮም። እታ ናይ መንፈስ ደሓን ኣምላኽ ብዘበለ ቢላ የለ። ክብሪ ንኣምላኽና ይኹን። ኣውጺእዎ እዩ። ኣውጺኡ ግን እንታይ ገይሩ? ናብቲ በረኻ ገይሩ ናብ ዝኸድ ናብ ቢልካ ሄደ ነብስኻ። ናበይ? ናብቲ ኸር ናብ ቢልካ ሄደ ነብስኻ ድማ እንታይ ገይሩ? ኣድሕን። ነብስኻ ተድሕና ባዕልኻ ኢኻ። ብምንታይ ኢኻ ተድሕና? ብምህዳም፣ ብቓል ኣምላኽ፣ ብጸሎት፣ ብሕብረት ኣሕዋት፣ ብመዝሙር ኢኻ እንታይ ትገብር? ነብስኻ። ነብሰይ ኣድሕነኒ እናበልካ ምጽላይ ጥራሕ ኣይኮነን። ነብስኹም ባዕልኹም ኣድሕኑ። ኩሉ ኸኣ ሂብና እዩ። ንህይወትን ንምድሓንን ዝኸውን ኩሉ በረኸት ስርዓት ኣምላኽ ዝኸውን ኩሉ ኣምላኻዊ ሓይሊ እንታይ ጌርና እዩ? ሂብና እዩ። እቲ ኣምላኻዊ ሓይሊ ኩሉ ተዋሂቡ። እንታይ ምግባር የድልየና? ምጥቃም የድልየና። ንኣኻ ምእንቲ ከይብድስ ንቓልካ ጎበዝ መንገዱ ብምንታይ የንጽሃ? ከም ቃልካ ነብሱ። ስለዚ ቃል ኣምላኽ ብምንባብ፣ ጸሎት ብምጽላይ፣ መዝሙር ብምዝማር፣ ኣምልኾ ብምግባር፣ ሕብረት ኣሕዋት ብምግባር፣ ፎሎሺፕ ብምህላው እንታይ ትገብራ? ንነብስኻ ተድሕን። ጎይታ ከምኡ እዩ ዝብለኩም፣ ናብቲ ኸር ናብ ቤትካ ህደ። ካብ ሓውኻ እንድሕር ተባኢስካ፣ እንድሕር ካብ ቸርች ኮብሊልካ፣ ነብስኻ ክትድሕን ኢልካ ምጽባይ ማለት የዋህነት እዩ። ነብስኻ ኣድሕና እዩ ዝብለካ ጎይታ። እቲ ነብሱ ከጥፍኣ ዝደሊ ክረኽባ እዩ። እቲ ክረኽባ ዝደሊ ከዓ እንታይ ክገብራ እዩ? ምጥፋእ እዩ። ስለዚ ናይ ነብስኻ ምርካብን ምጥፋእን ናይ ምርጫ ጉዳይ፣ ናይ ወዲ መዝሙር ናይ ምርጫ ጉዳይ። እታ ናይ ዘለኣለም ህይወት ኣምላኽ መንፈስ ቅዱስ ዝሰርሓ ስራሕ ኣብ ውሽጥና ሰሪሑ። እታ ናይ ነብስኻ ምድሓን፣ እታ ኢንጆይመንት እትረኽበላ ግን ባዕልኻ ብውሳኔ ብምርጫ ትውስነ። ናብዚ ቸርች እዚ ክትመፁ ምንም ሰብ ዘገደደኩም ሰብ የለን። ሓቂ? ምርጫኹም ኮይኑ ግን መፂኹም። ሓቂ? ምናልባሽ ብስጋ እንኸውን ነርና፣ ሎማዓንቲ ዘይኮዛት ምሃልና ነርና። ሕጂ ግን ብመንፈስ ተናስና ነታ ስጋ ተገርና ቀቲልናዮ ንዝምር ነምልኽ ኣለና። ኣሜን። ክብሪ ንኣምላኽና ይኹን። ስለዚ እንታይ እናገበርካ? ነቲ ሓሳብ ስጋ እናቐተልካ ብመንፈስ ድማ እናገዛእካዮ ትኸይድ ማለት እዩ። ሽዑ ኸዓ እንታይ ቁፅሪ 10 ክዛረብ ከለኹ ንቐፅል። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ክርስቶስ ኣባኻትኩም እንተ ኣልዩ ግና ኢሉ ሽዑ እቲ ስጋ ብሰሪ ሓጢኣት ሞት እዩ። እቲ ስጋ እንታይ? ብሰሪ ሓጢኣት። ኣበይ ዘሎ ሓጢኣት? ኣብ ስጋ ዘሎ ሓጢኣት ሞት እዩ። እቲ መንፈስ ግና ሳላ ጽድቂ እንታይ እዩ? ህይወት እዩ። ኤናይ ኣብ መንፈስና ዘሎ እቲ ሓቲሙ ዘሎ ጽድቂ ግና እንታይ? ህይወት እዩ። እቲ ንየሱስ ካብ ሙታት ዘተንስኦ መንፈስ ኣባኻትኩም ሓዲሩ እንተ ኣልዩ ግና እዩ። እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ። ክብሪ ንኣምላኽና። ርኢኹሞ ዶ? ሕጂ ኸዓ ነፍሲ ስጋ ከይተርፍ እንታይ ይኸውን እዩ? ህያው ይኸውን እዩ። ኣብ ስጋና እንታይ ኣሎ? ሓጢኣት ኣሎ። ሓቂ? ኣብዚ መዋቲ ስጋ ስለ ዘለና ኣብዚ መዋቲ ስጋ እንታይ ኣሎ? ሓጢኣት ኣሎ። ኣብዚ መዋቲ ስጋ እንታይ ኣሎ? ድኻም ኣሎ። ኣብዚ መዋቲ ስጋ እንታይ ኣሎ? ሕማም ኣሎ። ክብሪ ንኣምላኽና ይኹን። ኣይንሓምም ኢና ንዝብል ሲ ምናልባሽ ናይ ትንሳኤ መንፈስ እንተለካ፣ ናይ ትንሳኤ ስጋ እንተለካ ኣይንሓምም ኢና በለና። ኣብዚ መዋቲ ስጋ ግን ሕማም ኣሎ፣ ድኻም ኣሎ፣ ድቃስ ኣሎ፣ ብዕዘዛ ኣሎ፣ ኩሉ ኣሎ። ኩሉ ዓይነት ድኻም ኣብ ስጋ ኣሎ። እንታይ ኢሉ ቤተክርስትያን? ስጋስ ድኹም፣ መንፈስ ግና እንታይ እዩ? ስጋ እንታይ እዩ? ድኹም እዩ። ንምንታይ ኢና ንሓምም? ንምንታይ ኢና ንስቀ? ንምንታይ ኢና ንሕለል? ስራሕ ውዒልኩም ምን ማለት ደኺምኩም ትውዕሉ? እዚ ስጋ እዚ ድኹም እዩ። ግን ከ እንታይ ኣለኻ? ነቲ ስጋ ህያው ክገብሮ ዝኽእል መንፈስካ ኣብ ውሽጥና ግን ኣሎ። ኣሜን። ክብሪ ንኣምላኽ ይኹን። ስለዚ እቲ መንፈስ ድማ ካብ ምንታይ? ነታ ኣብ ውሽጥና ዘላ ህይወት ብምንታይ ትግለጽ ኢልና? ብመንፈስ ቅዱስ እያ እንታይ ትገብር? እትግለጽ ማለት እዩ። ስለዚ ሽዑ ነቲ ሓሳብ ስጋ ብሓሳብ መንፈስ ምስ ቀተልካዮ፣ እቲ ስጋ ድማ እንታይ ይገብር? ሽዑ በቲ ኣብ ውሽጥኻ ሓዲሩ ዘሎ መንፈስ ገይሩ ነፍስኻ ሓሊፉ ንስጋኻ ድማ እንታይ ይገብር? ህያው ይገብር። እቲ ንጉስ ካብ ሞት ዝተንስኦ መንፈስ ኣብ ነፍሲ ወከፍና እንታይ ገይሩ? ሓዲሩ ኣሎ። ኤናይ ናይ እቲ ክርስቶስ ዝተንስኦ መንፈስ እንተ ኣባና ሓዲሩ ዘሎ መንፈስ በበይኑ ድዩ? ሓደ መንፈስ እዩ። ክልተ መንፈስ የለን። It's one spirit። ኣብ ነፍሲ ወከፍና ድማ እንታይ ገይሩ ኣሎ? ሓዲሩ። ሓዲሩ ኣሎ። በቲ ዝሓደረ መንፈስ ድማ፣ እዚ እቲ ንቕብኦ ንሓይሊ ንቕብኣት ኣይኮንኩን ዝዛረብ ዘለኹ። ብዛዕባ እቲ ዝሓድር መንፈስ ኢና ንዛረብ ዘለና። በቲ መዓልቲ ምድሓን ዝተቐበልናዮ ኣባና ዝሓደረ፣ ኣባና ዝነብር መንፈስ ቅዱስ ኢና ንዛረብ ዘለና። Praise God። ኣሜን። ንሱ እንታይ ይገብረ ንስጋና? ህያው ክገብሮ ይከኣል። Praise God። እንታይ ምስ ገበርና? ነብስና ምስ ኣድሓና። ነብስና ህያው ምስ ገበርና። እቲ ሓሳብ ስጋ ምስ ቀተልና። ንልብናን ሓሳብናን ብቓል ኣምላኽ ጌርና ምስ ኣጽረናዮ፣ ምስ ሓጸብና። ሽዑ እቲ ስጋ እንታይ ይገብር? ድኻም እንተሎ፣ ሓጢኣት ኣብ ስጋና እንተሎ፣ በቲ ኣባና ዘሎ ስጋና እንታይ ንገብሮ? ንስዕሮ። ኣነ ሶስ ሞይተ። ኣነ እኮ ውሉድ ኣምላኽ። ኣሜን። ንሓጢኣት ሞይተ። ሓጢኣት ክገብር ኣይኮነለይን። Praise God። እናበልና እንታይ ንገብሮ? ነቲ ኣባና ሓዲሩ ዘሎ፣ እቲ ኣባና ዘሎ ድሌት፣ ኣብ ስጋና ሓዲሩ ዘሎ ድሌት ስጋ፣ ኣብቲ መዋቲ ስጋ ሓዲሩ ዘሎ ድሌት እንታይ ንገብሮ? ንቐትሎ። ነቲ ኣባና ሓዲሩ ዘሎ ሕማም ከ ንስዕሮ። ኣሜን። ክብሪ ንኣምላኽና ይኹን። እንታይ ኢሉ ጳውሎስ ክዛረብ ከሎ ኣብ 4? በቃ ግራጭ ምስ ሓመሲ፣ እዚ ስጋ እዚ ክፍወስ ኣለዎ። በቃ ጎይታ፣ እዚ ፈወስካ፣ እዚ ፈወስካ፣ ጸጋ ይኣኽለካ። እንታይ ጸጋ ይኣኽለካ ማለት? እቲ መንፈስ እንታይ ክገብረካ ይኽእል? ይኽእለካ። ጸብለል የብለካ። ልዕሊ እቲ ሕማምካ ይቆመካ። ክብሪ ንኣምላኽና ይኹን። ብዛዕባ ሕማም ክልተ መርገጽ ኣለና። ሕማም ወይ ክስጎግ ይኽእል፣ ክትሰጎ ትኽእል ኢኻ፣ እንድሕር ደኣ ቃል ኣምላኽ ኮይኑ፣ ወይ ከኣ ኣብ ልዕሊ እቲ ሕማም ድማ ጸጋ ተመሊእካ ድማ ጠጠው ክትብል ትኽእል። ክብሪ ንኣምላኽና ይኹን። ስለዚ እቲ ኣባና ዘሎ መንፈስ እንታይ ይገብር እዩ? ንስጋና ንባዕሉ ህያው ክገብሮ እዩ። ህያው ይገብሮ እዩ። ክብሪ ንኣምላኽ። ኣሜን። ንሓጢኣት ጥራሕ ዘይኮነ ዘስዕረና፣ ንሕማም ከይተረፈ እንታይ ይገብር እዩ? የስዕር እዩ። ኣሜን። ክብሪ ንኣምላኽና ይኹን። ኣሜን። ሕማም ክሸግረኩም ከሎ ሲ ኣይትጨነቑ። እቲ ኣባኹም ዘሎ መንፈስ ንሱ እንታይ ይገብር? እሱ ይብርትዕ። እቲ ኣባይ ዘሎ መንፈስ ይብርትዕ ኢልካ ትእውጅ ትኽእል። ኣሜን። ክብሪ ንኣምላኽና ይኹን። Praise God. ስለዚ እተን ተመክሮ፣ እተን መጀመርታ ጎይታ፣ እታ ፍልጠት ናይ ኣምላኽ ብክብሪ ክርስቶስ ኢየሱስ ነታ ፍልጠት ኣብ ውሽጥና ምስ ሰብራ፣ ድሓር ነፍስኻ ተድሕን፣ ድሓር ድማ ንስጋኻ ተድሕን። እታ ኣብ ምዕራፍ 10 መጀመርታ ክነንብብ ኮልና ዝጠቐስናያ፣ ኣነ ግና ህይወት ምስ ተረፎ ናባይ ዝመጻኹ። ህይወት ምስ ተረፎ። ከለና፣ ብዙሕ ኣለና፣ ብዙሕ ድማ ኣብ ህይወትና ክንምኮር ይግባኣና። ብዙሕ ሓጎስ፣ ብዙሕ ሰላም፣ ብዙሕ ዕረፍቲ፣ ብዙሕ ፍቕሪ፣ ብዙሕ ነገር ኣብ ውሽጥና ክንፈሪ ይግባኣና። ክብሪ ንኣምላኽና ይኹን። ስለዚ ብትኽክል መዋቲ ስጋ ኣለና። ኣብ ፊልጵ ምዕራፍ 3 ክዛረብ ከሎ፣ ነዚ መዋቲ ስጋና ናበይ? ናብቲ ክብሪ፣ ናብቲ ምስሊ ኣርኣያ ክሳዕ ዝልወጥ ንጽበ ኣለና። ሓቂ ሓጢኣት ዘይብሉ፣ ድኻም ዘይብሉ፣ ዘይሕለል፣ ዘይሓምም ስጋ ዳሕራይ ክልወጥ እዩ። ናብቲ ናይ ክርስቶስ ትንሳኤ ስጋ ክንለብስ ንጽበ ኣለና ማለት እዩ። ግን ከ እግዚኣብሔር ንሰብ ክፈጥሮ ከሎ ከመይ ገይሩ እዩ ፈጢርዎ? ምናልባሽ ሰብ መንፈስ እዩ፣ ነፍሲ ኣለዎ፣ ስጋ ዝሓድር ይኩን ሰሚዕኩም ትኾኑ ትኽእሉ፣ እዚ ናይ ሓሶት ትምህርቲ ብዙሕ ማለት እዩ። መጽሓፍ ቅዱስ ክዛረብ ከሎ ግን ኣብ ዘፍጥረት ምዕራፍ 2 እግዚኣብሔር ኣምላኽ ንሰብ ካብ ሓመድ ገበሮ፣ ኣብ ኣፍንጭኡ ድማ እንታይ ገበረሉ? ኡፍ በለሉ። እንታይ ድማ ኮነ? ህያው ነፍሲ ድማ ኮነ። ስለዚ ቅድም ከማን ዳምተኛስ ቆፎ እዩ ተሰሪሑ። ሓቂ ስጋ እዩ ተሰሪሑ። ካብ ሶሪ ቆፎ እዩ ተጠቂመ። ስጋ እዩ ተሰሪሑ። ድሓር ድማ እንታይ ገይሩ? ኡፍ ኢሉ። ድሓር ድማ ህያው ነፍሲ። ስለዚ እቲ ህያው ዝገብሮ ስጋ እቲ ካብ ሓመድ ተሰሪሑ ሲ ዝወሳወስ እውን ኣይነበረን። እንታይ ደኣ ክወሳወስ ዝገበሮ? እቲ መንፈስ እዩ። ጽቡቕ ክትገብር ዘኽእለካስ ኤና እዩ? እቲ መንፈስ እዩ። ሰናይ ነገር ክትገብር ዘኽእለካስ ኤና እዩ? እቲ መንፈስ እዩ። ክብሪ ንኣምላኽና ይኹን። ህያው ትኸውን፣ ንኣምላኽ ዘኽብር ሓሳብ ክትሓስብ፣ ንኣምላኽ ዘኽብር ነገር ክትገብር ዘኽእለካ ኤና እዩ? ትንፋስ ኣምላኽ ኡፍ ዝብል ኢሉ እሞ ኣብ ውሽጥና ዝኣተወ ንሱ እንታይ ይገብረና ሽዑ? ንኩለንትናና ይገዝእ፣ ነፍስና ንስጋና። ንኣምላኽ ዘኽብር ነገር። ሽዑ ድማ ህያው ምስ ኮነስ ነዛ ምድሪ ሓልዋን እያን ኢሉ ድማ በየን ዝመጸ ግን ኣብ ውሽጥና ዘሎ መንፈስ፣ ነቲ ህይወት ዝህብ መንፈስ፣ ንሱ እንታይ ይገብሮ? ንስጋና ከይተረፈ እንታይ ይገብሮ እዩ? ህያው ይገብሮ እዩ። ሰብሲ ስጋ ጥራሕ እዩ ነይሩ። ዘይንቀሳቐስ ሓመድ ማለት እዩ። ዘይንቀሳቐስ፣ ዘይገብር፣ ምንም ጽቡቕ ነገር ዘይገብር ማለት እዩ። ኡፍ ምስ በለሉ፣ እቲ ህይወት ዘለኣለም ምስ ኣተዎ ግን፣ እታ ህይወት፣ እታ መንፈስ ምስ ኣተዎ ግን እንታይ ኮይኑ? እታ መንፈሱ ዝኾነ ግን ኩሉ ክገብር ይኽእለካ ማለት እዩ። ስለዚ ሕጂ ድማ ልክዕ ከምኡ ኣብቶም እታ ዝኣተወት፣ ኣብ ውሽጥና ዝኣተወት ህይወት እንታይ ትገብር እያ? ኣብ ነፍስና፣ ናብ ስጋና እንታይ ትገብር እያ? ትግለጽ እያ ማለት እዩ። ስለዚ እንድሕር ደኣ መንፈስ ቅዱስ ንዘየለ ናብ ህልዊ ከምጽእ ዝኽእል ዓቕሚ እንድሕር ደኣ ኣለዎ ኮይኑስ፣ ነቲ ዘሎ ግዳ ከመይ ገይሩ ሳስቴን ዘይገብሮ? ዘየለ፣ ንኣብነት ዘየለ ክትምህዝ ዶ ይቐልል ወላስ ዝተበላሸወ ከተዕሪ? ዝተበላሸወ ከተዕሪ ይቐልል፣ ሓቂ ዶ? The same thing፣ መንፈስ ቅዱስ እንድሕር ደኣ ካብ ዘየለ ናብ ህልዊ፣ ናብ ምህላው እንድሕር ደኣ ኣምጺእዎ ንሰብሲ፣ ነዚ ሓሚሙ ደኺሙ ዘሎ ስጋና ግዳስ ከመይ ህያው ክገብሮ ዘይከኣል? ይከኣሎ ዶ? Yes. ዓቕሚ ይውሕዶ ዶ ጎይታ? No. ኣይውሕዶን። ይከኣሎ እዩ። ኣሜን፣ ይከኣሎ። ሓደ ነገር ተበላሹ ናብቲ ዋንኡ ኢኻ ትወስዶ፣ ሓቂ? ስጋ ተበላሹ ካብ መን ትወስዶ? ናብ ዋንኡ። ኣምላኽ እዩ። ኣሜን። ክብሪ ንኣምላኽ። ናብ ዋንኡ ወሲዱ፣ እሱ ድማ ከም ዝደልዮ ገይሩ እንታይ ክገብሮ ይኽእል? ከዕርዮ፣ ህያው ክገብሮ ይከኣል እዩ። ኣሜን። ክብሪ ንኣምላኽ። ስለዚ እቲ ኣብ ስጋና ዘሎ ድኻም፣ ኣብ ቀዳማይ ቆሮንቶስ ምዕራፍ 11 እንተ ርኢና፣ ጳውሎስ ብዛዕባ እቲ ናቱ ተመክሮ ክዛረብ ከሎ፣ ምዕራፍ፣ ካልኣይ ቆሮንቶስ፣ ይቕሬታ፣ ምዕራፍ 11፣ ኣገልገልቲ ክርስቶስ ድዮም ኢሉ፣ ከም ጽሉል እየ ዝዛረብ ዘለኹ፣ ኣነ እበልጾም እየ፣ ብጻዕሪ ሕልፊ ዘሎኒ፣ ማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ፣ ብኣይሁድ ሓሙሽተ ግዜ ን41 ጎደል ተገሪፈ፣ ሰለስተ ሻዕ ድማ ብሸመል ተዘቢጠ፣ ሓደ ሳዕ ብኣእማን ቀጥቀጡኒ፣ ሰለስተ ሳዕ ድማ ነቲ ዝነበርኳ መርከብ ተሰብረት፣ ለይትን መዓልትን ድማ ኣብ ማዕሙቕ ባሕሪ ዓሪረ ወዓልኩ። እዚ ኩሉ ተገይሩ ጳውሎስ ይምስክር ከኣ። ኣሜን። ሃው! ማማ ጸጋ ሰዓት ሓሚማ ሲ ኣፍንጫ ቀቢሳቶ ኣላ። ኣጃ ማማ ጸጋ፣ ፈሳ ገብር ኢለ ኣይኮንኩን። መሲለ ኣይኮንኩን። ንእሸይ እኳ ኮይና ሲ ሰዓል ሓሚምና ዲና፣ ሕናት ሓሚምና ዲና፣ ገለ እኳ እንታይ ንገብር? ሓንሳብ ቸርች ነብኩር፣ ሓንሳብ ንድቅስ፣ ካብ ትምህርቲ ነብኩር፣ ካብ ስራሕ ነብኩር፣ ብዙሕ ነገር ንኸውን። How can this man ተራ 539 ሰዓት ተገሪፉ፣ መርከብ ተሰቢራ፣ ዳርባ እምኒ ተጨፍጪፉ፣ እዚ ኩሉ ገይሩስ ከመይ ገይሩ ህያው ኮይኑ ይነብር ኣሎ? How? ሓይሊ ኣምላኽ። ኣሜን። እቲ ክርስቶስ ካብ ሞት ዝተንስኦ ኣባኻትኩም ሓዲሩ ዘሎ ስጋኹም እንታይ ክገብሮ ይኽእል? ህያው። ህያው ክገብሮ ይኽእል። ነየናይ? ነቲ መዋቲ ስጋ። ክሳዕ መዓስ? ክሳዕ እዚ መዋቲ ስጋ ዘይመውት ክሳዕ ዝኸውን፣ ክሳዕ ዝልወጥ። እንታይ ክኸውን? ሳስተይን ይገብሮ እዩ። ህያው ይገብሮ እዩ። ሓይሊ ይህበካ እዩ። ጸጋ ይመልኣካ እዩ። ክብሪ ንኣምላኽና ይኹን። ስለዚ ኣብ ልዕሊ ኩሉ ዝኽእል ህይወት ዘለኣለም ተዋሂብና። እታ ህይወት ዘለኣለም እንታይ እያ? ዘርኢ እያ። እታ ዘርኢ ድማ እንታይ ትገብር እያ? ኣብ ነፍሲ፣ ኣብ ስጋኻ ኩሉ ትገዝእ። በዛ ተቐቢልኩማ ዘለኹም ህይወት ንእሽተይ ጌርኩም ኣይትርኣዩ። እዚ ንእሽተይ ኣይትምሰሉ። ንብምሉእ እንትናኹም ትገዝእ እዩ። ክብሪ ንስሙ ይኹን። ሰለስተ ሳዕ ብሸመል ተገሪፈ ጳውሎስ። ብፍላይ እታ 5 ሰዓታት ን41 ጉደን ማለት እዩ። እንታይ ማለት መሲሉ? እታ ሓንቲ መቑረፂ ዝሃርሞስ ምሞተ ነይሩ። ምሞተ ነይሩ። እዚ ንኸይመውት ኣይሞት ኣይትበል ከይኮንኩ። ጥቓ ሞት ኣጋ ሞት በፂሑ እስኪ ዲፎም። ከመይ ገይሩ ህይወት ይነብር? ስለዚ እዚ ኩሉ፣ በዚ ኩሉ ሓሊፉስ ኣክቲቭ፣ ጥዑይ፣ ሙሉእ፣ ኮሬጅስ፣ ዘጸናንዕ፣ እንዲያም እኳ ዘጸናንዕ ህይወት ኮይኑ። እንታይ ኮይኑ? እቲ ናቱ ስምዒት፣ እቲ ናቱ ሓሳብ፣ እቲ ናቱ ብምሉእ እንቱ እንታይ ኮይኑ? በቲ መንፈስ እንታይ ገይሩ? ተገዚኡ እዩ። ኣሜን። ስለዚ እቲ ኣብ ስግኡ ዘሎ ነገራት ከኣ፣ ነቲ ኣብ ስግኡ ዘሎ ድኻም፣ ነቲ ኣብ ስግኡ ዘሎ ቃንዛ ከኣ እንታይ ገይሩ? በቲ ኣብ ውሽጡ ሓዲሩ ዘሎ መንፈስ ገይሩ እንታይ ገይሩ? ስዒሩ። ኣሜን። ኣታ ክስዕር የብቅዖ። ኣሜን። ክብሪ ንኣምላኽ ይኹን። እንዲያም ካብ ከይሓመምካስ ሓሚምካ ክትስዕሮ እዩ ዝበልጽ። ኣሜን። እንዳሓመምካ ክትስዕሮ ከማን ይበልጽ። ኣሜን። ሪል፣ እቲ ንጎይታ፣ እቲ ኣባና ዘሎ ሓዲሩ ዘሎ መንፈስ ማዕረ ክንደይ ዓብዪ ሓያል ምዃኑ ክንፈልጦ ሲ ይሓይሽ ከማን እብለኩም ኣሎ። ኣይምነየልኩም ግን ይሓይሽ። ሕማም ኣይምነየልኩም ግን ይሓይሽ። ምኽንያቱ ጎይታ ኣብ ህይወትካ ኣብ ስጋኻ እዩ ዝግለጽ። ኣብ ልስጥራን ድማ ኣብ ግብራት ምዕራፍ 14 ኣይሁድ ድማ ኣብ ኣንጾኪያ ኣብ ኢቆንያ መጹ እሞ እቲ ህዝቢ ድማ ሓቢሮም ንጳውሎስ ድማ ብዳርባ እምኒ ፈጽፈጽዎ ኢልካ። መን ኣሎ እስኪ ሓንቲ እምኒ ፈጊኣቶ ዝፈልጥ ርእሱ? ተፈጊኡ ዝፈልጥ መን ኣሎ? ርእሳ? ክንደይ ደቂስካ? እ? ክንደይ ደቂስካ? ዋ። ሓቂ መዛረብ ተኾንካ ሕጂ። ሰሙን ደቂሰ። ሰሙን ደቂስካ? ያ? ዓለማዊ ኮይንካ ሸምሽ? ጎይታ። መንፈሳዊ ርሻ ሳላ ሕሰበልካ። ጳውሎስ ናብ ልስጥራን ከምኡ ምስ ፈጽፈጽዎ እንታይ ገይሩ? ምጽእ ኢሎም እቶም ደቀ መዛሙርቲ ሲ፣ ዋ፣ እንታይ ገይሮም ሲ፣ ዋ፣ ኣላ፣ ተሲኡስ ንጽባሕ ኢኻ ኸይድስ ወንጌል ሰቢኹ። ፈጽፊጾሞ እኮ እዮም። ሓንቲ እምኒ እኮ ኣይኮነትን። ብዳርባ እምኒ ክቆርጥዎ እዮም። ሽዑስ ሞይቱ ኢሎም እዮም ሓዲጎሞ ኮይኖም። ሽዑ ከኣ ሲ፣ ምስ ደቀ መዛሙርቲ ምስ ረኣየ ሲ፣ በቃ ተጸናኒዑ ገለ ውሽጡ ነይሩስ፣ ጽባሒቱ ከይዱ ካብታ ከተማ ወጺኡ ሲ፣ ኣብታ ጥቕኦም ዘላ ከተማ ኣብ ወንጌል ሰቢኹ። ሃው! ነቲ መዋቲ ስጋ ህያው ዝገብር መንፈስ ኣብ ውሽጥና እንታይ ገይሩ ኣሎ? ሓዲሩ ኣሎ። ህያው ክገብር ዝክእል መንፈስ ኣሎ። ክብሪ ንኣምላኽና ይኹን። ምናልባሽ ጳውሎስ ብዛዕባ እዚ፣ እንታይ ምበለ ኢልና እንተንሓቶ ነይርና፣ ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 7 ክሳዕ 12 ርኢናዮ። ግናኸ ኢሉ፣ እቲ ማእለያ ዘይብሉ ሓይሊ ኣባና፣ ኣባና ምእንቲ ክኸውንሲ፣ እዚ መዝገብ ኣብ ኣቕሓ መሬት እዩ ዘሎ። ኣብ መን? ኣብ ኣቕሓ መሬት ማለት ሲ፣ ጳውሎስ እንታይ ኮንካ ኢኻ እዚ ኩሉ ቀጥቂጥካ፣ እዚ ኩሉ ዳርባ እምኒ ፈጽፊጾምኻ፣ ሲ ክሳዕ ሕጂ ካብ ህይወት ኣለኻ ትብሎ ሲ፣ ኣነ እኮ ፍሉይ እየ ኣይኮነን ዝብለካ። ምናልባሽ ከምኡ ንሕና ዘጋጠመና ክትብል ዝኽእሉ ዝኾኑ። ግን ጳውሎስ ከምኡ ተዝብልዎ ነይሮም እንታይ ኢሎም? ኣባና ማእለያ ዘይብሉ ሓይሊ ኣባና እንታይ ኮይኑ? ኣንቢሩ። ማእለያ ዘይብሉ ሓይሊ ሲ ኣብቲ መንፈስና እንታይ ኮይኑ ኣሎ? ተቐሚጡ ሓዲሩ። እምበር ኣነ ኣይኮንኩን። ጳውሎስ ድማ ድኹም፣ እንዲያውም ከማን ገለ ገለ ተንተንቲ ክዛረቡ ከለዉ ብዛዕባ ጳውሎስ ድኹም፣ ምንም ነገር ብፊዚካል ከማንስ ዊክ እዩ። መጀመርታ መንእሰይ ከሎ ኣብዚ ብፍላይ ቀላጥያስ ክጽሕፎ እንከሎ ሲ ዓብዩ ኣሪጉ ከሎ እዩ ይዛረብ ዘሎ። ዓቢ ሽማግለ ሰብኣይ እዩ። ካልኣይ ቆሮንቶስ ክጽሕፎ ከሎ እሞ መንእሰይ ከማን ጎበዝ ከማን ኣይኮነን ክጻወር፣ ግን እንታይ ገይሩ? ኣብዚ ኩሉ እርጋኑ ግን ነቲ መዋቲ ስጋ ህያው ክገብር ዝኽእል መንፈስ፣ ሓይሊ፣ ፓወር ኣብ ውሽጡ ኣሎ ማለት እዩ። ክብሪ ንኣምላኽና ይኹን። ማእለያ ዘይብሉ ሓይሊ ኣብ ውሽጡ እንታይ ኮይኑ ኣሎ? ተሓቲሙ ኣሎ። ክብሪ ንኣምላኽና ይኹን። ሽዑ ኸ ኢሉ፣ ብኹሉ ወገን ንጽቀጥ፣ ኩሉ ይጸቕጠና። ብኹሉ ወገን ንጽቀጥ፣ ብዓለም ንጽቀጥ። ሓንሳ ሓንሳ ሓውኻ ይጸቕጠካ፣ ሓንሳ ሓንሳ ኣሕዋትካ ይጸቕጡካ። ማንም ፈሊጦም ዘይኮኑ ብዘይፍላጥ ብዙሕ ይጽቀጥ። ግን ከ እንታይ በለ? ግና ኣይጸቕጠና። ኣሜን። ግና ከ እንታይ ይገብረና እዩ? ኣይጸበና እዩ። ከምዚ ንሓደ ነገር ናብ ባሕሪ ተእትዎ ኢልካ ግድ ተብሎ፣ ብጭቕ ኢሉ ከዓ ይወፅእ ምሽ? ድሕሪ ዘይድሕሪ ኮይኑ፣ ድሕሪ ክፋርሳ ያለ ኮይኑ። ከምኡ ማለት እዩ። ብዙሕ ንጽቀጥ፣ ብዙሕ ንሓልፍ፣ ግን ከ እንታይ ይገብረና? ኣይጸበና። ዋይ ዘይጸበና? እታ ህይወት ኣላ፣ እታ ዘርኢ ኣላ። Praise God. ክብሪ ንኣምላኽና። ኣሜን። እንታይ ኮይና ዘይጠፋእና ክሳብ ሕጂ? እንታይ ኮይና ኢና እዚ ኩሉ ሓሊፍና ክሳብ ሕጂ ዘለና? ኣሜን። ዋይ ከመይ ገይረ ረዚስት ኮይነ ዝሓለፍ፣ ምናልባሽ ብህይወት ብገለ ተመክሮ ዝሓለፍኩም፣ ከመይ ገይረ ክሳብ ሕጂ ብህይወት ኣለኹ ትብሎም፣ እታ ህይወት። እታ ህይወት ክትገብር ኣይትኽእል፣ ክትጠፍእ ኣይትኽእል። እታ ዘርኢ ኣብ ውሽጥና ተሓቲምናያ ዘለና፣ እታ ህይወት ምስ ተረፉ ተቐበልናያ ህይወት፣ እታ ክትገብር ኣይትኽእል፣ ክትጽቀጥ ክትጠፍእ ኣይትኽእል። ብዘበልካ ትደፋ ትወፅእ፣ ትደፋ ትወፅእ፣ ከጥሕልዋ ትመፅእ ትወፅእ። ኤኒቲንግ። This is power። ማእለያ ዘይብሉ ሓይሊ ኣብ ውሽጥና ኣብ መንፈስና እንታይ ኮይኑ? ተሓቲሙ። ምናልባሽ ሓደ ዓለማዊ፣ ሓደ መንፈስ ዘይተሓደሰ፣ ዳግም ህይወት ዘይረኸበ ሰብ ከምኡ እንተዝኸውን ነይሩ፣ መሊሱ ኣይምተንስእን ይኸውን። እዛ ንጳውሎስ ዘጋጠመቶስ ንሓደ ተራ ሰብ ኣጋጢማቶ ትኸውን ነይራ? ምናልባሽ ኣበይ ደሃዩ እውን ኣይምተረኽበን ይኸውን ድሕሪ። እታ ህይወት ዘለኣለም ግን ንኹሉ ትኽእል፣ ንኹሉ ተሳግር፣ ንኹሉ ትሕልፍ እያ ማለት እዩ። ኣሜን። ስለዚ ግና ከ ኣይጸበናን፣ ንገብሮ ይጠፍኣና እዩ። ኮንዲሽናል ማለት እዩ። ሓንሳ ሓንሳ ትገብሮ ይጠፍኣካ፣ ግና ከ ተስፋ ይነቁርስ። ኣሜን። ኣሜን። ንገብሮ ይጠፍኣና። እንታይ ክገብር ኢልካ ይጨንቀ፣ ግን ከ ተስፋ ይነቁርስ። ኣሜን። ሃሌሉያ። ተስፋ መንፈስ ኣብ ውሽጥና ኣሎ። ኣሜን። ኣብ ውሽጥና ሓዲሩ። ኣሜን። ናይ ህይወት ኣይትገብር እያ፣ ተስፋ ኣጆኻ ትብለኒ። ገለ ነገር ክጸበካ ከሎ ኣጆኻ ትብለካ። ኣሜን። ክትጽቀጥ ከለኻ ኣጆኻ ትብለካ ኣብ ውሽጥኻ። ኣሜን። ኮይኑ። ተስፋ ትገብር ትንስእ። ንስጎግ ግን ከ ድርቡያትካ ኣይኮነን። ይደፍኡና ግና ከ ኣይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትግሃድ ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና። ማለት እታ የሱስ ካብ ሙታት፣ ኣብቲ መዋቲ ስጋና ምእንቲ ክግሃድስ ንሕና ብህይወት ዘለና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። እምበኣርሲ ሞት ኣባና ይዓዪ፣ ህይወት ግን ኣባኹም ትዓዪ ኣላ። ስለዚ እንታይ ትገብር ዘላ? እታ ህይወት ትግለጽ ኣላ። ብምንታይ ትግለጽ? ብሞት። ኣብቲ መዋቲ ስጋና ምእንቲ ክትግሃድ ንሕና ህይወት ዘለና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። ስለዚ ኣብ ስጋኻ እንዳሞትካ ክትከይድ ከለኻ እታ ህይወት ክርስቶስ ድማ ክትቅጽል ትመጽእ። ንድሌታትካ እንዳሞትካ ክትከውን ከለኻ እታ ህይወት፣ እታ ናይ ዘለኣለም ህይወት ድማ ኣብ ህይወትካ ብመንፈስ ቅዱስ እናተጋህደት ትመጽእ። ኣሜን። ክብሪ ንኣምላኽና ይኹን። ስለዚ ክልተ ኣክቲቭ ነገራት ኣሎ። ሰይጣን በዚ ኣሎ፣ ብለሲንጋትካ ክሰርቕ፣ እቲ ከይሎ ክሓርድ፣ ከይሎ ከጥፍእ ይመጽእ። በዚ ድማ ጎይታ ኸኣ ይመጽእ። እታ ክገብር ግን ዝመጽእ ጎይታ ህይወት ምስ ተረፉ ክህበና፣ እታ ህይወት ኣብ ነፍስና፣ ኣብ ስጋና ክትግለጽ፣ ኣሜን። ክትግለጽ እዩ ዝደሊ ጎይታ። ስለዚ እታ ኣብ ስጋና ትግለጽ ህይወት ድማ ብምንታይ እያ? ብሞት እያ ትግለጽ። ጎይታ ወዲ ኣምላኽ ምዃኑስ ብሞት ሓሊፉ ብናይ ትንሳኤ መንፈስ ገይሩ ድማ እንታይ ኮይኑ? ወዲ ኣምላኽ ምዃኑ ተጋህደ ይብለና ማለት እዩ። The same thing ድማ ኣብዚ ጳውሎስ ብዛዕባ ተመክሮኡ ክዛረብ ከሎ ድማ እንታይ እዩ? እታ ህይወት ክርስቶስ ኣባና ምትእዝ መዓልታዊ ድማ እንታይ እዩ? ናብ ሞት ኣሕሊፎም ይህቡ። ናብ ሞት ኣሕሊፎም ክህቡካ ከለዉ እታ ኣብ ውሽጥኻ ዘላ ህይወት ድማ ትመጽእ ማለት እዩ። ሽዑ ኣብ 16 ድማ እንታይ ኢሉ? እቲ ናይ ወጻኢ ሰብና እንተበስበሰ እኳ ኣብ ውሽጥና ጸጽባሕ እንታይ ይገብር ኣሎ? ይሕደስ ኣሎ። ስለዚ ምናልባሽ ብደገ ይብስብስ ይኸውን፣ ደገና ይብስብስ ይኸውን፣ እታ ኣብ ውሽጥና ዘላ ህይወት ድማ ክትገብር ኣይትኽእልን። ስለዚ ኣብ ደገና ምናልባሽ ብደገ ብስቡሳት ክንመስል ንኽእል ኢና። ውሽጥና ግና ጸጽባሕ ይሕደስ። ውሽጥና ግን እንታይ ይገብር ኣሎ? ንክርስቶስ እዩ ዝመስል ዘሎ። ኣሜን። ክብሪ ንኣምላኽና ይኹን። እታ ህይወት ክርስቶስ ኣብ ምንታይ ትረአ ኣላ ማለት፣ ትግለጽ ኣላ ማለት እዩ? ኣብቲ ስጋ። ስለዚ መከራ ሲ ሓንሳ ሓንሳ ጽቡቕ እዩ። ስጋ ክርስቶስ ክግለጽ እዩ ዝገብሮ። ኣብ ስጋ ምናልባሽ ብዙሓት ሰባት ንወንጌል ዮሃንስ ምዕራፍ 10 ሲ ህይወት ምስ ረኸብካ እየ ዝመጻኹ ዝብል ሲ ብእንጌራ ብገንዘብ ብእኽለ ማይ ተርጒሞሞ እዮም። ህይወት ምስ ተረፉ ማለት ሲ በቃ ብለሲንግ፣ ሃብታም ክትከውን፣ ከምዚ ክትከውን፣ ከምዚ ክትከውን፣ ከምዚ ክትከውን ኢሎም ተርጒሞሞ። ኣይ እሞ ጳውሎስ ኣይረኸቦን እዚ ብለሲንግ እዚ ማለት እዩ። ጳውሎስ ኣይረኸቦን ማለት እዩ። ጎይታ ኣይረኸቦን እዚ ብለሲንግ እዚ ማለት እዩ። ተጋጊና። እኽለ ማይ ምስ መንፈሳዊ ትምህርቲ ሓዚ። እግዚኣብሔር ብትኽክል ንእንጌራ ማንካ ይባርኾ እዩ። እዚ ይኮን ሕቶና፣ ግን እታ ህይወት ክርስቶስ ኣብ ስጋና ክትግለጽ ኢና እግዚኣብሔር መደብ። ኣብ መንፈስና፣ ነፍስና፣ ስጋና ክትግለጽ እዩ። ስለዚ እዚ ኸኣ እንታይ? በቲ ብቓል ኣምላኽ እዩ ዝኸውን። ትዝክርዎ እንድሕር ኾንኩም ነቲ ኣብ ወንጌል ዮሃንስ ምዕራፍ 4 ካብ 43 ክሳብ እቲ 50 ገለ መለ ከባቢ እንድሕር ርኢናዮ፣ ነቲ ወዲ ሹም ነቲ ቆልዓ ሲ፣ "ጎይታ፣ ወደይ ሓሚሙ ክፍወስ" ገለ ገለ ኢሉ ምስ ለመኖ ሲ፣ "ትምህርቲ ተኣምራት ተዘይርኢኹም ኣይትኣምኑን ኢኹም" ኢልዎ። "ኣንታ ጎይታ፣ ንዓ ንበጃኻ ፈውሶ ነዚ ቆልዓ፣ እንታይ" ገለ ገለ ምስ በሎ፣ ሽዑ እንታይ ኢልዎ? "ወድኻ ሓዊ ተፈዊሱ እዩ።" ሽዑ እንታይ ገይሩ እቲ ወዲ ሰብኣይ? በቃ ከም ዝተፈወሰ ኣሚኑ ከይዱ። ሽዑ ድማ ኣብ መንጎ ድማ እቶም ገላኡ ረኺቦም፣ "ወድኻ ተፈዊሱ ኣሎ።" ሽዑ ሓቲቱ፣ በታ ሰዓት እቲኣ ከም ዝተፈወሰ ኣሚኑ። ስለዚ ፈውሲ እንረክብ፣ ኣብ ስምዒትና ፈውሲ እንረክብ፣ ኣብ ስጋና ፈውሲ እንረክብ እውን ብምንታይ? ብቓል፣ ብእምነት እዩ ዝሰርሕ። ክብሪ ንኣምላኽ። ስለዚ ነቲ ቃል እንታይ ክንገብሮ ይግባኣና እዩ? ክንኣምኖ ይግባኣና። ንቃል ጎይታ ክንኣምኖ ይግባኣና። ምስ ቃል ጎይታ እንታይ ክንገብር ይግባኣና? ክንሓብር ይግባኣና። ምስኡ ሓደ ክንከውን ይግባኣና። ጎይታ እንተ ኢልዎስ እወ እወ እዩ፣ ኣሜን ኣሜን ክንብል ይግባኣና እዩ። ኣሜን። ኣሜን። ሽዑ ኣብ ስጋና እንታይ ክንገብር ኢና? ለውጢ ክንርኢ ኢና። ሃሌሉያ። ኣብ ስምዒትና ለውጢ ክንርኢ ኢና። ኣብ ሓሳብና ለውጢ ክንርኢ ኢና። ኣብ ኣተሓሳስባና ለውጢ ክንርኢ ኢና። ከም ቃሉ እንድሕር ደኣ ኸይድና፣ ንቃሉ እንድሕር ደኣ ኣሚንና፣ ምስ ቃሉ ሕብረት እንድሕር ደኣ ጌርና ማለት እዩ። ክብሪ ንኣምላኽና ይኹን። ኣሜን። ዘፍጥረት ምዕራፍ 1 ድማ መጀመርታ ክጅመር ከሎ ብዛዕባ መንፈስ ቅዱስ ኣብኡ ንረኽቦ፣ ምድሪ ድማ ባዶን ጥራያ ነበረት። በረኻ ባዶ ጥራያ ጸልማት ነይራ ማለት። መንፈስ እግዚኣብሔር ግን እንታይ ይገብር ነይሩ? ኣብ ልዕሊ ማይ ይዝንብእ ነይሩ። እንታይ ክገብር? ከዕሪ። ኣሜን። ነየናይ? ነቲ በረኻ ለምለም ክገብሮ። ነየናይ? ነቲ በረኻ፣ ነቲ ምድረ በዳ ንዑ እንታይ ክገብሮ? ከለምልሞ። ነቲ ጥራዩ፣ ነቲ ሰይጣን ዝሰረቆ፣ ብለሲንግ ናትካ ዝሰረቆ ዘበለ ክመልስ ሲ መንፈስ እግዚኣብሔር ኣብ ልዕሊ ማያት ይዝንብእ ነይሩ። ኣሜን። ማያት ናይ ፍርዲ ቦታ ማዕሙቕ ቦታ ገነት እዩ። ኣብኡ እናገበረ እግዚኣብሔር ግን ሪካቨር እናገበረ ይመጽእ ነይሩ። ኣሜን። ጸልማት ድማ እንታይ እናገበረ? እናገፈፈ። ኣብ ኣተሓሳስባና ዘሎ ጸልማት እንታይ እናገበረ? እናገፈፈ ይመጽእ። ስለዚ መንፈስ ኣምላኽ ሎሚ ኣብ ማእከልና ህያው እዩ። ኣሜን። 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 ህያው እዩ። እንታይ ክገብር ህያው ግን? ከዕሪ ህያው እዩ። ኣሜን። ስምዒትና ክፍውሶ ህያው እዩ። ኣሜን። ስጋና ክፍውሶ ህያው እዩ። ኣሜን። ኣተሓሳስባና ክፍውሶ ህያው እዩ። ኣሜን። ክብሪ ንኣምላኽና። መንፈስ ቅዱስ ህያው እዩ። ኣሜን። እቲ ንጉስ ካብ ሞት ዝተንስኦ ኣባኻትኩም ሓዲሩ እንተ ኣልዩ፣ ከረድኦም እኳ ስለ ዘድልዮ ሓዲሩ እኳ ኣሎ። እንተ ኣልዩስ ንሱ ነዚ መዋቲ ስጋኹም እንታይ ክገብሮ እዩ? ህያው ክገብሮ ይከኣሎ እዩ። ኣሜን። እዛ ሕጂ ንነባ ረጊጽኩማ ትኸዱ ዘለኹም ምድሪ ሲ ሓደ መዓልቲ ኣብ ትሕቲ ፍርዲ ሰጢማ ነይራ እያ። ጎይታ ግን ማይ ካብ ማይ ፈልዩ ኣውጺእዋ። ኣሜን። ኣሜን። ማይ ካብ ማይ ፈልዩ ኣውጺእዋ ነዛ ምድሪ እዚኣ። እና ግዳስ ናትና ነገር ድማ ክንደይ ዘይፍውሱ። ናትና ነገራት ድማ ክንደይ ዘይፍውሱ። ሕዝቅኤል ምዕራፍ 47 ኪና ትርእዮ ድማ ሙት ጥራሕ ዝነበረ ኣምላኽ ነቲ ማያት ምስ ፈወሶ ጽቡቕ ፍረ ክፈሪ ጀሚሩ። ስለዚ ሎሚ ድማ ነቲ ማያትና ፈዊስዎ እዩ። ኣብቲ ውሽጢ መንፈስኩም ተፈዊስኩም፣ ነቲ ኣብ ውሽጢ ዝረኸብኩሞ ፈውሲ ኣብ ነፍስኹም ኣብ ስጋኹም ከተስተማቕሩ ጻዕሩ። ርኸቡ። ቃል ኣምላኽ፣ ፌሎሺፕ፣ ጸሎት፣ መዝሙር እንተ ጌርኩም ህይወትኩም ክዕረ፣ ህይወትኩም ክጥዒ፣ ምስ ኣምላኽ ሕብረት ክህልወኩም። ኩሉ ሳዕ ኸኣ ሰላምን ሓጎስን ፍስሃን እንዳዘመርኩም ክትከዱ ኢኹም። ዋላ ኣብ ስጋኹም መከራ እንተመጻኩም፣ ዋላ ኣብ ስጋኹም ሽግር እንተመጻኩም፣ ብኹሉ ግና ንኣምላኽ እናመስገንኩም ክትከዱ ኢኹም። እንድሕር ደኣ ካብዘን ነገራት እዚኣተን ጎዲልኩም ከ፣ ዋላ ኩሉ ነገር መሊእልኩም ከሎ፣ እናጎበጥኩም ክትከዱ ኢኹም። ጭኑቓት ጽቡባት ክትኮኑ ኢኹም። ዋላ መሊእልኩም ከሎ፣ ዋላ ሞያ ረኺብኩም፣ ዋላ ስራሕ ረኺብኩም፣ ዋላ ገንዘብ ረኺብኩም፣ ጭኑቓት ክትኮኑ ኢኹም። The blessing of God, see, is ኣብ ውሽጢ፣ ካብ ውሽጢ ንደገ እዩ። Yes. ካብ ደገ ንውሽጢ ይኮን። ስለዚ ኣምላኽ ባዕሉ መንፈስኩም፣ ነፍስኹም፣ ስጋኹም ዘይመንቀፍ ክሕሎ፣ ክሕልዎ እዩ። ንሱ ባዕሉ ድማ እንታይ ክገብሮ እዩ? ስለዚ መንፈስና፣ ነፍስና፣ ስጋና በዘይ መንቀፍ ንኣምላኽ ዘኽብር ክኸውን። ኣሜን። ኣምላኽ ክዕድገና እንከሎ ነብስኻ ዓዲገካ ኣለኹ፣ መንፈስካ ዓዲገካ ኣለኹ፣ ነብስኻ ገለ ጌርካ ንዓኻ ዓዲግካ ግርማዊ ብነብሲ ስጋ መንፈስ ዝተዓደገ ኩሉ እንተ ዝተዓደገ ኣብቲ ናትካ ኤክስፒሪየንስ ግና ንኩሉ ክተስተማቕሮ ኣምላኽ ይደልየካ። ኣሜን። ክብሪ ንኣምላኽ። መንፈስና፣ ነብስና፣ ስጋና ኣብ ኩሉ እንተና ኣምላኽ ክገዝእ ይደሊ። ኣሜን። ክብሪ ንስሙ። ስለዚ ጎይታ እንታይ ክገብር ይመጽእ? ህይወት ምስ ብለሲንግ ሒዙ ይመጽእ። ኣሜን። ህይወት ሒዙ ይመጽእ። ፈውሲ ሒዙ ይመጽእ። ሓይሊ ሂቡ ይመጽእ። ማልያ ዘይብሉ ሓይሊ ሒዙ ይመጽእ። እዚኣ ድማ ብመንፈስ ቅዱስ ኣብ ውሽጥና ክትገብር እያ፣ ትግሃድ ትግለጽ። ኣሜን። ናይ ሎሚ መዓልቲ ቃል በዚኣ ክውድእ። ጎይታ ይባርኩም።